ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሚኒ ሚድያ ንሎሚ ሰሉስ 30 ጥሪ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቕድም። ቅልውላው ወይ ውግእ እንተተኸሲቱ እንታይ ንግበር ብዝብል እተዳለወ ብሮሹር ኣብዚ ጽድያ ብሓድሽ መልክዕ ናብ ኩለን ስድራ ቤታት ሽወደን ብፖስታ ክለኣኽ ምዃኑ፣ ብዘይ ሕጋዊ ኣገባብ ካብ ሽወደን ናብ ናይጄርያ ዘገልግላን መካይን ኣብ ምልኣኽ ዝተዋፈሩ ብርክት ዝበሉ ሰባት ኣብ ኣህጉራዊ መርበብ ዓለቕ እውን ከም ዝነጥፉ፣ ኣብ ኢራን ኣብ ልዕሊ ሽወደናዊ ዜጋ ዮሃን ፍሎደረስ ዝተኻየደ መስርሕ ፍርዲ ትማሊ ሰንበት ከም እተዛዘመ፣ ከምኡውን ጀርመናዊ ማሕበር ቨርዲ ነቲ ኣብ ኣህጉር ኣውሮጳ ዝዓበየ ቁጠባ ዘለዎ ሃገረ ጀርመን ብኣሉታ ዝጸሉ ኣድማ ህዝባዊ መጓዓዝያ ውሽጢ ዓዲ ከካይድ ዝሓለፈ ዓርቢ ምጽውዑን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ቅልውላው ወይ ውግእ እንተተኸሲቱ እንታይ ንግበር ብዝብል እተዳለወ ብሮሹር ኣብዚ ጽድያ ብሓድሽ መልክዕ ናብ ኩለን ስድራ ቤታት ሽወደን ብፖስታ ክለኣኽ እዩ። ብዘይካዚ ኤጀንሲ ሲቪላዊ ቅድመ ምድላው ሓደጋታት ሽወደን፣ MSB፣ ኣብ ዝመጽእ ጥቅምቲ ንኽቐርብ ዝተዳለወ እዋናዊ ፓምፍሌት ኣብ ምስንዳእ ኣሎ ክትብል ኣገልግሎት ዜና ሬድዮ ሽወደን ጸብጺባ ኣላ። ትሕዝቶ ምስቲ ሽወደን ኣባልነት ኔቶ ድሕሪ ምዃና ዝህሉ ልዑል ጸጥታዊ ኩነታት ዝያዳ ብዝሰማማዕ ኣገባብ ዝተዳለወ ክኸውን እዩ ተባሂሉ ኣሎ። ብዘይሕጋዊ ኣገባብ ካብ ሽወደን ናብ ናይጄርያ ዘገልግላ መካይን ኣብ ምልኣኽ ዝተዋፈሩ ብርክት ዝበሉ ሰባት ኣብ ኣህጉራዊ መርበባት ዓለቕ እውን ከም ዝነጥፉ ተሓቢሩ። ዘገልግላ መካይን ሽወደን ናብቲ ብብዝሒ ዝጥለባሉ ዘለዋ ዕዳጋ ናይጄርያ ንምልኣኽ ዝግበር መስርሓት ክትከታተል ዝጸንሐት ኣገልግሎት ዜና ሬድዮ ሽወደን፣ ብፍላይ ዕብይ ዝበሉ ሰባት ግዳያት እዚ ዓለቕ ይኾኑ ምህላዎም ኣጠሊላ ኣላ። ሓንቲ ካብዞም ግዳያት ዮሃን ኢንግሪድ ብፍቕራዊ ዓለቕ ሚልዮናት ክሮና ኣብ ልዕሊ ምኽሳራ፣ ፖሊስ ድሒሮም ገለ ክፋል ገንዘባ ኣብዚ ዘይሕጋዊ ሰደድ መካይን ናብ ዝተሳተፈ ሰብኣይ ክኸይድ ምጽንሑ ምርግጋጾም ሬድዮ ሽወደን ኣተሓሒዛ ጸብጺባ ኣላ። ኣብ ኢራን ኣብ ልዕሊ ሽወደናዊ ዜጋ ዮሃን ፍሎደረስ ዝተኻየደ መስርሕ ፍርዲ ብቕድሚ ትማል ሰንበት ተዛዚሙ። ኣኽበርቲ ሕጊ ዝለዓለ መቕጻዕቲ ማለት ናይ ሞት ፍርዲ ክብየኖ ጽዒሮም ኣለዉ። ፍሎደረስ ምስ እስራኤል ኣንጻር ኢራን ውዲት ፈጺሙ ተባሂሉ እዩ ክሲ ቀሪቡሉ ጸኒሑ። ሚኒስትሪ ጉዳያት ወጻኢ ሽወደን ነቲ ክሲ ብምንጻግ ማእሰርቱ ዘይሕጋዊ ምዃኑን ክፍታሕን ክጽውዕ ምጽንሑ ዝፍለጥ እዩ። ኣብ ማልም ኣኽላባት ንምጉዳእ ዝግበር ፈተነታት ይቕጽል ምህላው ተገሊጹ። ዘወርቲ ኣኽበርቲ ጸጥታ ትማል ሰኑይ ልዕሊ 100 ዝኾኑ በሊሕ ቁራጽ ሓጺን እተሰገዶም ባኒ ምርካቦም ድሕሪ ምግላጽ፣ ንዙረት ምስ ከልቦም ዝወጹ ሰባት ከኣ ንቑሓት ክኾኑ ኣጠንቂቖም ኣለዉ። እዚ ብምግባር ንኣኽላባት ክጎድኡ ወይ ክቐትሉ ዝፍትኑ ሰባት ምህላዎም ኣረጋጊጽና ኣለና ክብል ወሃቢ ቃል ፕሬስ ማልም ኒዮስ ኒኖሊን ንሬድዮ ሽወደን ገሊጹ ኣሎ። ጀርመናዊ ማሕበር ቨርዲ ነቲ ኣብ ኣህጉር ኣውሮጳ ዝዓበየ ቁጠባ ዝውንን ጀርመን ብኣሉታ ዝጸሉ ኣድማ ህዝባዊ መጓዓዝያ ውሽጢ ዓዲ ክካየድ ዝሓለፈ ዓርቢ ጸዊዑ። ኣብ ኩለን ፌደራላዊ ኣውራጃታት ልዝብ ደሞዝ ውጽኢት ዘይብሉ ኮይኑ ስለ ዝተረኽበ፣ ኣብ ልዕሊ ኣስራሕቲ ዝያዳ ጸቕጢ ዝግበረሉ ግዜ በጺሑ እዩ ክትብል ምክትል ፌደራላዊ ኣደ መንበር ቨርዲ ክሪስቲን ቤለ ትማል ሰኑይ ኣብ በርሊን ገሊጻ ኣላ። ልዕሊ 90,000 ሰራሕተኛታት፣ 132 ኣውቶቡሳት፣ ትራምን ኣገልግሎት ገለርያን ከካይዳ ኩባንያታት ኣብቲ ኣድማ ምቁራጽ ስራሕ ክጽንበራ ትጽቢት ተገይሩሎም። እዚ ማለት ዝመጽእ ዓርቢ ብፍላይ ኣብ ሰዓታት ፍዳሴ ዳግማይ ርኡይ ሽግር ክኽሰት እዩ። እቲ ማሕበር ሰራሕተኛታት ኣብ ደሞዝ ዝኾነ ምጉዳል ከይተገብረ ሰዓታት ስራሕ ናብ 35 ኣብ ሰሙን ክወርዱ ጠለብ ዝስምዖ ምግላጾም። ምስ ሃርሚኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ኣብ ዓመት 2023 ኣብ ዕዳጋ ዝዘውር ትምዩን ኣቕራሽ ዩሮ ወሰኽ ከም ዝረኣየ ዛጊት ሰብ መዚ 653 ትምዩን ኣቕራሽ ኣብ ዕዳጋ ከም ዘለዉ ምልላዮምን ተሓቢሩ። እዚ ካብቲ ኣብ ዝሓለፈ ዓመት ዝተረኽበ 469 ትምዩን ዩሮ ሒደት ወሰኽ ከም እተረኣየ ዘመልክት ኮይኑ፣ ትምዩን ገንዘብ ንምእላይ ኣብ ዝግበር ቃልሲ ቀጻሊ ንቕሓት ከም ዘሎ ዘርኢ ተባሂሉ ኣሎ። መብዛሕትኦም እቶም ዝተረኽቡ ናይ ሓሶት ኖታት ናይ 20 ዩሮ ኮይኖም ብድምር 364 ኣጋጣሚታት ተረኺቦም ኣለዉ። ቀጺሉ 50 ዩሮ ኮይኑ 149 ኣጋጣሚታት፣ ናይ 10 ዩሮ ድማ 80 ኣጋጣሚታት ተለልዮም ኣለዉ። ዋላ እኳ እቲ ወሰኽ ይሃሉ፣ እቲ ቁጽሪ ብተዛማዲ ትሑትን ኣብ ውሽጢ ስርዓት ገንዘባዊ ፊንላንድ ዝመሓደርን ኮይኑ ክቕጽል እዩ፣ ብመሰረት ጸብጻብ ሄልሲንክ ታይምስ። ባር ክቡራት ሰማዕትና፣ ንሎም ሰሉስ 30 ጥሪ ብሃርሜኒ ሚድያ ዝተዳለወ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።